እስኹም ብቻ ጠንኪርኩም ሰብስክራይብ ግበሩ እምበር ኣብዚ ቻናል እዚ ለይቐርብ ዋጋ የለይ። ሎማዓንቲ እውን ኣብ ናይ ሮቶ መምረቲ ሕርሻ ኢና ተረኺብና ነይርና። ብጣዕሚ ሓሪፍ ብልበሃል ዋጋ ዝተፈላለዩ ዓይነት ሮቶታት ኢና ርኢና ነይርና። ናብ ካልኦት ከተማታት ትግራይ ከብፅሐልኩም እትደልዩ ወይ ድማ ብውሽጢ ከተናግሩኒ እትደልዩ ስልከይ ኣብ ኮሜንት መጀመርያ ከቕምጠልኩም እያ። ደዊልኩም ክትእዝዙ ክትናገሩኒ ትኽእሉ ኢኹም። ስለዚ ከመይ ከም ዝኾነ እቲ ዋጋ ብዝርዝር ንርኣ። ስለዚ ኣብ ናጋ ፕሮግራምና እውን ናይ ቀለም ገዛ ክንደይ ከም ዘሎ ኣብ ከተማ መቐለ ክንርኢ ኢና። ብተወሳኺ እውን ንስራሕ ዝኾኑ ዝተፈላለዩ ዓይነት ማሽናት ንስራሕ ቢዝነስ ክትጅምሩ ትደልዩ ዓድኹም ዝተፈላለዩ ዓይነት ማሽናት እንቕርበሉ ቻናል እዩ። እና እውን መዓልታዊ ዝኾነ ናይ ኮንስትራክሽን ኣቑሑ ክንደይ ከም ዝኾነ ናይ ሲሚንቶ፣ ቴንዲኖ፣ ሓሸዋ፣ ፀፀር ብተወሳኺ እውን ብሎኬት ክንደይ ከም ዝኾነ እንርእየሉ ቻናል እዩ። ኣብ ቀረባ ግዜ እንጅምሮ እውን ብዓቕምኹም መሰረት ብታለለትኩም ገንዘብ መሰረት ገይርኹም ስልከይ ኣብ ኮሜንት ከቕምጠልኩም እያ። ምስቶም ደላሎ እናተራኸብና ገዛ ክትገዝኡ እትደልዩ ኣዓድኹም ንዓኹም ዝኾን ሓሪፍ ሓሪፍ ዝኾነ ገዛውቲ ወይ ጥርሑ መሬት እናቕርበልኩም ቻናል እዩ። ኣናግሩኒ ብውሽጢ መስመር ገይርኹም። ሓሪፍ ዝኾኑ ገዛውቲ እኒኦ። ብጣዕሚ ኣብ ከተማ መቐለ ብዙሕ ዓይነት ዝሽወጡ ገዛውቲ ኣለዉ። ገዛ እዩ ተሳኢኑ ዘሎ ኣብዚ ኸ ሰዓት ማለት እዩ። ስለዚ ተዓቕምኹም መሰረት ገይርኹም ንገሩኒ ብውሽጢ መስመር። ኣነ ብኣ መሰረት ገይረ ንዓቕምኹም ትኾን ካሬና መሬት ኣብ ዝደለኹሞ ቦታ ከቕርበልኩም ይኽእል እያ። ስለዚ ቀጥታ ኸዚ ናብቲ ለዘጋጀኽዎ ፕሮግራም ንሕለፍ ማለት እዩ። ስለዚ ኣብ ከተማ መቐለ ንዕለት 25 ወርሒ 3 2017 ዓመተ ምህረት ናይ ሮቶ ዋጋ መትሐዚ ማይ ክንደይ ከም ዘሎ ንርአ። ከም ዝፍለጥ ካብ 1000 ሊትር ጀሚሩ 2000፣ 3000፣ 4000፣ 5000፣ 7000፣ 10,000 እስካብ 25,000 ዘሎ መትሐዚ ማይ ሮቶ ኣሎ ማለት እዩ። ግና መብዛሕትኡ ግዜ ንመኖርያ ገዛ ዝጥቀምዎ ካብ 1000 ሊትሮ ጀሚሩ ክሳብ 3000 እዩ ንመኖርያ መብዛሕትኡ ግዜ ዝጥቀምዎ ሰብ። ግና ልዕሊኡ ክሳብ 25,000 ንዓበይቲ ሆቴላት ወይ ድማ ፎቓት ዝኸውን ክሳብ 25,000 ሊትሮ ዝሕዝ ኣሎ ማለት እዩ። ከም ዝፍለጥ ክልተ ዓይነት ሮቶ ኣለዉ። ንጠጠው ዝበለ ዓይነት ሮቶ እና ንጋድም ዝደቀሰ ዓይነት ሮቶ፣ ክልቲኦም ዓይነት ሮቶ ኣሎ ማለት እዩ። ቨርቲካል እና ሆሪዞንታል ዓይነት ሮቶታት ኣለዉ። ስለዚ ካብ 1000 ሊትር ዝሕዝ ክንደይ እኒኦ ተልና ኣብዚ ኸ ሰዓት 16,000 እናተሸጠ ይርከብ ማለት እዩ። ንዕለት 25 ወርሒ 3 2017 ዓመተ ምህረት ዘሎ ዋጋ ን1000 ሊትሮ ዝሕዝ እስካብ 16,000 እናተሸጠ ይርከብ። ን2000 ሊትሮ ድማ 2000 ዝሕዝ ሊትር 22,500 እናተሸጠ ይርከብ። 2000 ሊትር ማለት እዩ። 22,500። 3000 ሊትር ዝሕዝ ድማ እስካብ 27,500 እናተሸጡ ይርከቡ ኣለዉ ኣብ ከተማ መቐለ። ስለዚ እዚ ዋጋ እዚ ኣብ መምረቲ ቦታ እዩ፣ ኣብ ናይ ችርቻሮ መሸጢ ዝሽወጠሉ ቦታ ኣይኾነይ። ስለዚ ክትገዝኡ እትደልዩ ስልከይ ኣብ ኮሜንት መጀመርያ እኒኤኩም ደዊልኩም ብጣዕሚ ብቕናሽ ዝበሃል እዩ። እዚ ካብ ፋብሪክ እዩ ልወፅእ ኣሎ። ካብዚ ክትገዝኡ ትኽእሉ ኢኹም። በተለይ ክልተ፣ ሰለስተ፣ ኣርባዕተ ኮይንኩም ትእዝዙ ሰባት ተሃሊኹም ብጣዕሚ ዓብዪ ዝኾነ ዲስካውንት እኒኦ ወይ ድማ ቅናሽ እኒኦ። ስለዚ ብሓደ ጌርኩም ሰባት ኣዝዙ ብውሽጢ ብሓደ ጠሚራ ብጣዕሚ ብቕናሽ ዝኾነ ዋጋ ክገዝአልኩም ይኽእል እየ ማለት እዩ። ናብ እትደልይዎ ከተማታት ትግራይ እውን ከብፅሐልኩም ስለ ዝኽእል ምንም ከተሓሳስበኩም ይኽእል እዩ። ስለዚ ብውሽጢ መስመር ኣናግሩኒ። ስለዚ እዚ ዕድል እዚ ከየምልጠኩም ማለት ኣብ ድኳናት ተኾይኑ ብጣዕሚ ካብዚ ንላዕሊ ብጣዕሚ ክውስኽ ስለ ዝኽእል ካብዚ መምረቲ ቦታ ተኾይኑ ብጣዕሚ ክቕንስልኩም ይኽእሉ እዮም። ስለዚ ብጣዕሚ ብዝሕ ኢልና ከምዚ ክንእዝዝ ተኽኢልና ግና ብጣዕሚ ብቕናሽ ክሁና ስለ ዝኽእሉ እዚ ዕድል እዚ ከየምልጠኩም ንኻልእ ሰባት እውን ሼር እናገበርኩም እዚ ቪድዮ እዚ ለኣኽሎም። ካሊእ እውን 4000 ሊትር ልደሊ ሰብ ተሃልዩ እስካብ 37,000 እናተሸጠ ይርከብ ኣብ ከተማ መቐለ። ስለዚ እዚ 4000 ሊትር ዓብዪ ስለ ዝኾነ ግድን ብመኪና ትራንስፖርት ንወይኑ እዩ ክውሰድ ዘለዎ። ናይ ትራንስፖርት 1000 ወሲካ እስካብ 38,000 ክበፅሕ ይኽእል እዩ ማለት እዩ። ናብ ካልኦት ከተማታት ትግራይ ክበፅሕ ተኾይኑ ግና እስካብ 40,000 ክጥይቐኩም እዩ ማለት እዩ። ስለዚ 5000 ሊትር ልደሊ ሰብ ተሃልዩ እውን እስካብ 45,000 እናተሸጠ ይርከብ። 15,000 ሊትሮ ድማ እስካብ 150,000 እናተሸጡ ይርከቡ። 20,000 ሊትር ልደሊ ሰብ ተሃልዩ ድማ እስካብ 160,000 እናተሸጡ ይርከቡ። 25,000 ሊትር ድማ ልደሊ ሰብ ተሃልዩ እስካብ 175,000 እናተሸጡ ይርከቡ። ግና ንዓኻትኩም ካብ 1000 ጀሚሩ እስካብ 3000 ለሎ ንመንበሪ ገዛ እኹል እዩ። ማለት ልዕሊ 5000 ምጥቃም ትኽእሉ እንዲኹም፣ እሱ ከም ድሌትኩም እዩ። ከም ናይ ገዛኹም ፋሚሊ በዝሒ ክኾን ይኽእል እዩ፣ ካልኦት ነገራት ክውስኑ ይኽእሉ እዩ። ግና እኹል ዝበሃል ካብ 1000 ጀሚሩ እስካብ 3000 ለሎ መንበሪ ገዛ ንክስቀል ኣብ ላዕሊ እኹል እዩ ማለት እዩ። ስለዚ ክትገዝኡ ከለኹም እውን እቲ ደው ዝበለ ከይኮነ፣ ዘዝኒኦ ትሪእዎ ኣለኹም ኣብዚ ቪድዮ፣ ከምዚ ዓይነት ክትገዝኡ ከይኮነ ንጎኒ ዝደቀሰ ማለት እዩ። ከምዚ ዓይነት ኢኹም ክትገዝኡ ዘለኩም። እዚ እውን ወይ ዝጠጠው ለለ ብጣዕሚ ንፋስ ከውድቕ ይኽእል፣ ብጣዕሚ ብዙሕ ነገራት ክፍጠር ይኽእል እዩ። እቲ ንጋድም ግና ምንም ክኾን ስለ ዘይኽእል መብዛሕትኡ ግዜ እውን ኣብቲ ፋብሪካ ዝምረት እቲ ንጋድም ዝደቀሰ እዩ። ስለዚ ብኡ መሰረት ጌርኩም ብውሽጢ መስመር ኣናግሩኒ፣ ስልከይ ኣብ ኮሜንት ኔኩም። ክትገዝኡ ኮነ ክተማኽሩኒ ትደልዩ ካልኦት ነገራት ስልከይ ኣብ ኮሜንት ከቐምጠልኩም እየ፣ ደውሉለይ። ካሊእ እውን ኣብ ናጋ ፕሮግራም ላቕረብልኩም ናይ ቀለም ናይ ኳርቲዝ ኸንደይ ከም ዝኾነ ሒዘልኩም ክመጽእ እያ። ንገዛ ተሰርሑ ዘለኹም ኣብ ቀለም ደረጃ ዝበጻሕኹም ንዓኻትኩም ዝኾነ ዋጋ እዩ። እሱ ከቕርበልኩም እዩ ማለት እዩ። ስለዚ ላይክ፣ ሼር፣ ሰብስክራይብ እናገበርኩም ፍቕርኹም ኣርእዩኒ ማለት እዩ። ኣብ ቀጻሊ ኢለ ክቐርበልኩም ትደልይዎ ነገር ተሃልዩ ኣብ ኮሜንት ኣቕምጡለይ።